ደጊም ሓደ ኣካል እዮም እምበር ክልተ ኣይኮኑ እምበኣር ነቲ እግዚኣብሔር ሓደ ዝገበሮ ሰብ ኣይፍለዮ። ወንጌል ማቴዎስ ምዕራፍ 19 ፍቕዲ 6። ተአምሩ ንዑ መስክሩ ድምር ክልተ ኣካል ሓደ ቕፅሩ ሓደ ምስጢሩ ካበይ ኮን ኮነሎም ብመንፈሱ በዚ ልጣምሩ ልክስ እግዚኣብሔር እሞ ኣመስግኑ ንዑ ዘምሩ ንዑ ረአዩ ተአምሩ ድምር ክልተ ኣካል ሓደ ቁፅሩ ሓደ ምስጢሩ ካበይ ኮን ኮነሎ ብመንፈሱ በዚ ክታምሩ ልክስ እግዚኣብሔር እሞ ኣመስግኑ ንዑ ዘምሩ ንዑ ዘምሩ ክንብዶች ማሽሻይኩም ክዛሬ ዘምሩ ወይኒ ህወትኩም ዓንቢባ ኽትፈሪ ንዑ ዘምሩ ጐይታን ድንግልን ዓዲምኩም ብኽብሪ ንዑ ዘምሩ ቅናት ኪዳንኩም ዘለዓለም ነባሪ ዝጸሎት ቅዱስ ተግሊል ሰማይኩም መሳገሪ ብንጹ ረኽሊን ገሊስክሞ ኽብሪ ንዑ ረአዩ ተአምሩ ንዑ መስክሩ ድምር ክልተ ኣካል ሓደ ቁፅሩ ሓደ ምስጢሩ ካበይ ኮን ኮነሎ ብመንፈሱ በዚ ክታምሩ ልክሲ እግዚኣብሔር እሞ ኣመስግኑ ንዑ ንዑ ዘምሩ ብርሃን ጸዳሉ ሰላምኩም ከሰስ ንዑ ዘምሩ ሻቡ ዘህይወት በሪጎላ ቕንዴ ንዑ ዘምሩ ስለዛ ጐጆ ምስተኸፍለገንሽ ንዑ ዘምሩ ክርስቶስን ቤቱን ኮይኖም ሓደ ኣካል ዝርእሱን ዝኣካሉን መርዓውቲን እንክምስል ለካዛ ፍቕሪ ስባ ክንዲ ሞት የሕያል ንዑ ረአዩ ተአምሩ ንዑ መስክሩ ድምር ክልተ ኣካል ሓደ ቁፅሩ ሓደ ምስጢሩ ካበይ ኮን ኮነሎ ወይ ገላለ ወይ ገላለ ወይ ገላለ
أمان بأمان